በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምሳኸም ይኹን ህዝበ ክርስቲያን ከመይ ሓዲርኩም? ኣነ ልዕሊ እግዚአብሔር አምላክ ይመስገን። 27 ግንቦት ዝንበብ ስንክሳር ዘንብብ ዝሰምዕ ፍቅሪ ጌታ ኣብ ልቡ ይዕንብብ፣ ሓለዋ በረኸት ተረዳእነት ይረክብ። ዝኽረ ጻድቕ ለዓለም ይሃሉ፣ ዝኽሪ ናይ ጻድቕ ንዘለዓለም ይነብር። ተዝካሪ ነስቕለቱ ለመድኃኒነ 27 ግንቦት በዛ መዓልቲ እዚኣ ጎይታናን መድሓኒናን ኢየሱስ ክርስቶስ ምእንተ ደቂ ሰባት ኣብ መስቀል ተሰቐለሉ መዓልቲ ዝዝከረሉ እዩ። የቕረይታውን ምሕረቱን ምስ ኩለን ህዝበ ክርስቲያን ይኹን ብዘለዓለም ዓለም ኣሜን። ኣርኬ ሰላም እብል ለመላቲከ ጽፍኣተ ወዘርእስከ ኩርዓተ ኢየሱስ ክርስቶስ ነላዊ ህይወቲ አንተ እንበለ ኣሰመርከ ኢትሙተኒ ለተ ተማህፀንኩ በስጋከ በመስቀልከ ዞማተ ኣሜን። ኣባ ዮሃንስ ሊቀ ጳጳስ ካብ እወን በዛ መዓልቲ እዚኣ መበሊ ሳልሳዊ ሊቀ ጳጳሳት እስክንድርያ ዝኾነ ቅዱስ ዮሃንስ ሊቀ ጳጳሳት ዓረፈ። እዚ ቅዱስ ኣቦ ሕያዋን ፈላጥ ነበረ። ካብ ብንእስነቱ እወን መንኮሰ እሞ ኣብ ገድሊ ተጸመደ። ብድሕሪ እወን ኣብ ሓደ በዓልቲ ውሽጢ ኣትዩ ንዓርሱ ከም እስር ገበረ። ወረሕያውነቱ ፍልጠቱን ምስ ተሰምዐ ድማ ኤጲስቆጶሳት ካህናት ኣገዲዶም ሊቀ ጳጳስ ሾመዎ። ብዙሓት ድርሳናት ድማ ደረሰ። እግዚአብሔር እውን ኣብ ዘመነ ስምንቱ ስልጣን ቤተ ክርስቲያን ኣጽንዐ። ኣብ ዘመነ ስምንቱ ቅዱስ እዚ ቅዱስ ኣቦ ድማ ሓደ ኣሚንን ጻዲቕን ዝኾነ አንጤኒዎስ ዝተሰመየ ንጉስ ነበረ። ኣብ ሃገረ አንጾቻ ድማ ቅዱስ ሳዊሮስ እዩ ሊቀ ጳጳስ ዝነበረ። ቅዱስ አባ ሳዊሮስ ድማ ንቅዱስ አባ ዮሃንስ ብዛዕባ ርትዕቲ ሃይማኖት ከምዚ እትብል መልእኽቲ ጽሓፈሉ። ንጎይታ ኢየሱስ ክርስቶስ ብድሕር ተዋህድኡ ከምዚ እምነት ኣቦታትና ኣባ ዲማጥሪዮስን ኣባ ዲያስቆሮስን ብዘይቲ ምትሕውዋስ፣ ብዘይ ምልዋጥ፣ ብዘይ ምፍልላይ፣ ብዘይ ምወሳኽ ሓንቲ ባህሪ ኣላቶ። ኣባ ዮሃንስ ክሎም ኤጲስቆጶሳቱ እውን ነቲ መልእኽቲ ተቐበልዎ። ተፈላለዮም ዝነበሩ ናይ ኣካል ሕዋታት ሓደ ስለ ዝኾኑ ክብርን ምስጋናን ነዝግብኦ ንጎይታናን መድሓኒናን ኢየሱስ ክርስቶስ ኣመስገንዎ። ብድሕሪ እዚ ድማ ኣባ ዮሃንስ ነቲ ኣባ ሳዊሮስ ዝጽሓፈሉ ደብዳቤ መሊሱ ጽሓፈሉ። እቲ መልእኽቲ ድማ ብዛዕባ ነገረ ተዋህዶ ናይ ሃይማኖት ጥበብ ዝመልኦ ነበረ። ሊቀ ጳጳሳት ኣባ ሳዊሮስን እውን ብሰናይ ምቕባል ተቐበላ። በታ መልእኽቲ እውን ኣብ ሃገር አንጾቻ ሰበኸ። እዚ ቅዱስ ኣቦ ንምእመናኑ እናምሃሮምን ኣብ መንበረ ማርቆስ ን11 ዓመታት ምስ ጸንሐ ብሰላም ዓረፈ። በረኸቱ ምሳና ትንበር ለዘለዓለም ዓለም ኣሜን። ኣርኬ ሰላም እብል ለዘመቋህ ርእሶ እስከ ተሃሪ ለሊቀ ጳጳሶ ለዋህዶ አምላክ እንዘይሃልሶ ቃለ ምዕዳነ ነባቤቡ መጽሐፍ ሕገ ደረሶ ለፈጣሪሁ ወሃበ ወመጠወ ነፍሱ አልዓዛር ጻዲቅ አሜን። ካብኡውን በዛ መዓልቲ እዚኣ ሓው ማርያም ማርታ ዝኾነ አልዓዛር ጻዲቅ ዓረፈ። ጎይታና ነዚ ጻዲቅ እዚ ካብ ሞት ኣብ ዘልዕለሉ ሰሙን መከራ ተቐቢሉ ሞተ። ብድሕሪ ተንስኡ ዕርገቱ ድማ ምስ ሃዋርያት ሓበረ። ጳራቅሊጦስ መንፈስ ቅዱስ ጸድቅ ኣብ ልዕሊኦም ምስ ወረደ ሃዋርያት ኣብ ልዕሊኡ ኣእዳውን ኣንበሮም። ኣብ ሃገረ ቆጳሮስ ኤጲስቆጶስነት ሸምዎ። ንምእመናን መጎስኡ ድማ ብሰናይ ሓለዋ ሓለዎም። ኣብ ስሞቱ ድማ 40 ዓመት ነበረ። ብሰላም ድማ ዓረፈ። በረኸቱ ምሳና ትንበር ለዘለዓለም ዓለም ኣሜን። ኣርኪ ሰላም ለአልዓዛር ኤጲስቆጶስ ዘተሰየመየ ርብአ ወመዋእለ ድህረ መቃብረ ተተሃተመ ኢየሱስ ክርስቶስ ድህረ አንስእቶሙ ቀዳሜ ምስለ ሞታነ እስከያነስእ ዳግመ በዛቲ ዕለት ዓረፈ ወነመ። ንእግዚአብሔር ምስጋና ይኹን። ለኣና እውን ብጸሎቶም ይምሓረና ኣሜን። 27 ግንቦት ዝኽበር ዓመታዊ በዓላት ቅዱስ አልዓዛር ጻዲቅ ሐዋርያ፣ ቅድስቲ ደናግል ማርያም ወማርታ፣ አባ ዮሐንስ ሊቀ ጳጳስ። ወርሃዊ በዓላት የጌታችን መድኃኒታችን አምላካችን መድኃኔዓለም ክርስቶስ በዓለ ስቅለቱ፣ አቡነ መብዓ ጽዮን ጻዲቅ፣ ቅዱስ መቃርስ የመነኮሳት ሁሉ አለቃ፣ ቅዱስ ያቄም ዘገመዳ፣ ቅዱስ ጌልያውድስ ሰማዕት ንጉስ ኢትዮጵያ፣ ቅዱስ በፊሞን ጻዲቅና ሰማዕት ማር፣ ቅዱስ ፊቅጦር
ሰማዒት በረኸቶም ረድኤቶምን ምሕረት ኣምላኾምን ምስ ክልነ ህዝበ ክርስቲያን ንዘለዓለም ጸኒዑ ይንበር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 28 ግንቦት አባ ገሬሎስ በዛ መዓልቲ እዚኣ ሰማዒት አባ ገሬሎስ 45 ደቁ ብሰማዕትነት ዓረፈ። ከምኡውን ናይ ክብርን ኣቦ አብርሃም ይስሐቅ ያዕቆብ መዘከርቶም እዩ። ለእግዚአብሔር ምስጋና ይኹን ንላዕለ እውን ብጸሎቶም ዝምኾራት ኣቦታትና ይምሓረና፣ በረኻቶም እውን ምሳና ትሃሉ ለዘላለም ዓለም አሜን። አርኪያት ሰላም እብል ገሬሎስ ልሆቀ ወዘዚአሁ ደቂቀ በኩናተ በአላዊ እመ አረጊሁ ዘወድቀ ፈላሱ ቅዱሳን ብሔረ አጋቢስ ርሆቀ ህብስተ ቁርባነ ገበሮሙ ስንቀ ሰላም ለኩም ለወልደ ማርያም አቡዬ አብርሃም ይስሐቅ ያዕቆብ ሰርአያነ ህገ በበመተለወ እስመ ሃመምኩ ፈድፋደ ለዓለም በመነስወ ውስተ ህፃንኩም እለ ቅዱሳን ሃለወ ዘይፈውሰኒ አሃዱ ፈነወ አሜን። ቅድስቲ አመተ ክርስቶስ ካብኡውን በዛ መዓልቲ እዚኣ አባ ዳንኤል ብዛዕባኣ ከም ዝተናገረላ መናኒት ዓለም ተጋዳሊት መዋዕልቲ ፈትወይት ዝኾነት ቅድስቲ አመተ ክርስቶስ ዓረፈት። እዛ ቅድስቲ ኣዶ ድማ ካብ ነገደ እስራኤል እያ። ወለዳ ናብ ትምህርቲ ኣእተውዋ መምህራ ገዳማዊ መነኮሰ ስለ ዝነበረ ከዓ ኣብ ውሽጢ ከተማ ኣይሓድርን ምሂርዋ በታ ዕለት ናብ በዓልቱ ይምለስ ነበረ። አመተ ክርስቶስ ቡሉይ ምስ ሓዲስ ጠንቂቓ ተምሃረት። ሓደ መዓልቲ ግን ከም ልማዳ ክትምሃር እንዳተጸበየት መምህራ ክመጽእ ኣይከኣለን። ቅድስቲ አመተ ክርስቶስ ድማ ነቲ መነኮሰ ክትሓቶት ከምኡ እውን ክትምሃራ ናብ በዓልታ ከደት። ኣብቲ ኣፍ ደገ በፂሓ ኮሕ እንተበለት ዝኸፍታ ኣይነበረን። ካብ ውሽጢ ግን መሪር ዝኾነ ናይ ብኽያት ድምፂ ሰምዐት። እቲ ሕያዋይ መነኮሰ ጎይታ ይቕረበልለይ እናበለ ብተደጋጋሚ ይበኪ ነበረ። ንቅድስቲ አመተ ክርስቶስ ብቕፅበት ሓደ ሰብ መፀአላ። ንሱ ብንጽህና እንዳነበረ ለለ ስለ ነፍሱ ከም እተመሕፀኑ ንዓይከ ከመይ ዘይግብአኒ ኢላ ናብ ቤት ገዛኣ ተመለሰት። ዝለበሰቶ ልብሲ ኣይቀይረትን፣ ንቤተ ሰባ እውን ኣይተፋንወትን። ካብ ቤታ ዓተር ብዘንብል ማይ ብንእሽተን መትሐዚ ኣቕሓ ሒዛ ናብ ጎለጎታ ገስገሰት። ኣብ ልዕሊ ናይ ጎይታናን መድሓንናን ኢየሱስ ክርስቶስ መቃብር ወዲቓ በኸየት ጸለየት። ከዓ ጎይታና ንነፍሳ ናብ ዕረፍቲ ኣብፅሐያ፣ ካብ ክፉእ ጸላኢ ሓልወኒ፣ ነዚ ዓተር ማይ ንዕድመ ዘመን ኩሉ በረኸለይ እናበለት ጸለየት። እዚ ኢላ እንዳፈጠነት ካብ ኢየሩሳሌም ተላዒላን ብእግራ ንቃዴስ እናበረኻ ኣቋሪፃ ግብፂ ኣተወት። ምርጫ ብሕታዊ ስለ ዝኾነ ልምላሜ ኣብ ዘይብሉ ፀሓይ ኣብ ዘቃፅል በረኻ ኣተወት። ኣብኡ ድማ ካብ ዝሓዘቶ ዓተር ንመቆት ስጋ ጥራይ እንዳበልዐት ካብቲ ማይ ድማ እንዳሰተየት ዝኾነ ሰብ ከይረአየት ፍጹም ተጋድሎ ን38 ዓመታት ጸንሐት። ናይ መዓልታ ሃሮር ናይ ለይቲ ቁሪ ልብሳ ቆራሪፁ ምስ ወድኦ እግዚአብሔር ፀጉራ ኣሕበዮ ኣካላ ሸፈነላ። ግዜ ምዕረፍታ ምስ በፅሐ ናይ ቅዱሳን ዜና ዝፅሕፍ ዓብዪ ኣቦ ዳንኤል ናብኣ መፀ። ምስ ረኣያ ድማ ተኸተላ። ንሳ ግን ኣብ ውሽጣ ዝተሰንጠቐ ኩሕኩሒ ኣትዩ ተሓብአት። ኣባ ዳንኤል ኣብ ደገ ኮይኑ ተማሕፀነ። ጓል መኮና ኣይፈለጠን ስለ ዝነበረ ኣቦይ በጅኻ ወፂኻ ባርኸኒ በለ። ንሳ ግን ዕርቃነ እየ ዘለኹ እሞ ኣይወፅእን በለቶ። ብላዕሊ ዝደርበዮ ዓፂፋ ነፀለኡ ደርበላ ሙንዑ ተኸዲና ወፂኣ ዕሊሉ ብፍቓድ እግዚአብሔር ዜንኣ ኩሉ ፈለጠ። ናብ በዓልታ ዘወር ኢሉ እንተተመልከተ ኣብ ዘንቢል ዝመልአ ዓተር ተመልከተ። ን38 ዓመት ተበልዖ ግን ሙሉእ እዩ። ኣባ ዳንኤል ምእንተ ክፍትኖ ኢሉ ካብቲ ዓተር ጽቡቕ ገይሩ በሊዕሉ ካብቲ ማይ ከዓ ሰተየሉ፣ ግን ክጎድሎ ኣይከኣለን። እናተደነቐ ኣደይ እስኪ ልብሰይ ውሰዲ እንተበላ ካሊእ ሓድሽ ኣምፅአለይ በለቶ። ሒዘላ ኣብ ዝመፀሉ መዓልቲ ግን ንዝተሰወረት ኣይረኸባን። ስለተሰወረት ኣይረኸባን። ሓደ መዓልቲ ግን ማለት ግንቦት 28 ኣረጋውያን መነኮሳት መፂኦም
ዘጋጠሞም ነገርዎ ከምዚ ክብሎ ስም ተመልክትና ናብቲ በዓልቲ ምስ ኣተና ዓተር ብዘንቢል ማይ ኣብ መትሐዚ ረኸብና። ምስ በልዕናዮ ሽዑ ተወድአ። ኣባ ዳንኤል እቲ ነገር ግና ወዲኦም ከይነገርዎ በኸየን ኣልቀሰን። ምክንያቱ እቲ ዓተር ተወዲኡ ማለት ቅድስቲ ኣመተ ክርስቶስ ዓሪፋ ኣላ ማለት እዩ። እቶም ኣረጋውያን ግን ቀጸሉ። ካብቲ በዓልቲ ክንወፅእ እንተለና ብፀጉራ ኣካል ተሸፊኑ ናብ ምብራቕ ሰገደ ዓረፈ ረኺብናዮ ዓሪፍ ረኸብናዮ። ካብ ስጋኣ ድማ ተባሪኽና ቀበርናያ በሉ። ኣባ ዳንኤል ከዓ ዜናኣ ፀሓፈላ። ሎሚ ድማ ቤተ ክርስቲያን ተኽብራ ኣላ። በረኸታን ቅድስቲ ኣደና ኣመተ ክርስቶስ ምስ ገለነ ህዝበ ክርስቲያን ይኹን ኣሜን። ንዘለዓለማንም ኣሜን ኣሜን። ሰላም ለኣመተ ክርስቶስ መርበረ ዓለም መናኔ እንተረሰየት እቲ ንቃት ኮኮኸ መካነ 38 ዓመታት እስካብ የብሉ ነገደን ሶበ ሞት ረኸብነ ወሰጠ በዓልተ በሃየ ቀበርና። ካብኡ እውን በዛ መዓልቲ እዚኣ ናይ ቅዱስ ኤጲፋንዮስ ስጋኡ ናይ ቁረሮስ ዝበፅሐሉ እዩ። ካብኡ እውን ካብ ገዳም ኣባ ጲኪሞስን ዝኾነ ኣባ መቃርዮስ ዕረፍቲ እዩ። ናይ ኣባ ሳንጣን ኣጋቢስን ሰማዕት እውን መዘከርቶም እዩ። በረኸቶም ምሳናት ሓልሉ ዘላለማንም ኣሜን። ኣርኬ በረኸቶም ምሳናት ሓልሉ ዘላለማንም ኣሜን። ኣርኬ ሰላም ለብፅሓተ ስጋ ከሃበ ቆፅሮ ሃገረ ኤጲስፊንዮስ ክቡረ ዲያቆናት ክሌቱ ኡክያን ምግባረ ኢትሃንጽ ዘተቀራኒ ዘአጸምከ ዘሁረ በገጸሙ ወደ ቁወመቱ በጻረ። ንእግዚአብሔር ምስጋና ይሁን። ለአነ እውን በዛይ ናይዞም ቅዱሳን ጸሎት ይመሓረና ለዘላለማንም አሜን አሜን አሜን። 28 ግንቦት ዝኽበሩ ዓመታዊ በዓላት ቅድስቲ ኣመተ ክርስቶስ ተጋዳሊት ገዳማዊት ቅዱስ ኤጲፋንዮስ ሊቀ ስጋዊ ቆዳሮስን ያደረሰበት አባ መቃርስ ገዳማዊ አባ ገሬሮስ ጻድቅ ሰማዕት 45 ሰማዕታት የአባ ገሬሮስ ደቀ መዛሙርቱ ቅድስቲ አጋቢት ሰማዕት። ወርሃ በዓላት አማኑኤል ቸሩ አምላካችን ቅዱስ አበዊ አብርሃም ይስሐቅ ያዕቆብ ቅዱስ እንድርያ ቆስና ምስቱን ቅድስት አትናያስ ቅዱስ ቴዎድሮስ ሎማዊ ሰማዕት። በረከቶም ረድኤቶምን ምሕረትና አምላኮምን ምስክለነ ህዝበ ክርስቲያን ይኹን ዘላን ዝነጸወን ባፈት ይኳን መላእክት ይታርመለይ ውስዋት ለእግዚአብሔር ወለወላዲቱ ድንግል ወለመስቀል ክብሪታ ኮቴ ሰባስብ ለእግዚአብሔር አምላክነ ወትረ በኩል ጊዜ በኩል ሰዓት ዘላለም ዓለም አሜን።